ዝሓለፈ ቅነ ብሰንክኺ ምስ ግራው ኣሕመድ ተሳሒና። ኣሕሚቕኒ። ናብዚ ሩባ ደጊመ ንኸይምለስ ድማ ቃል ኣትየሉ እየ። ኣነ ኸኣ ካብ ሎሚ ክሓስብ እየ ከመይ ገይረ ከም ዘሐጉሰኪ። ደሓን፣ ደሓን። ካባኻ ዝድለ ጥዑም ዕላላት ጥራይ እዩ። ብፍላይ ወላ ምስ ሰበይትኻ የዕሊልካያ ዘይትፈልጥ ናይ ባኮ ዕላላት ጥራይ ተኾይኑ ጽቡቕ ነይሩ። ድኻ ደኣ እንታይ ተስተማቕር መልሓስ ኣላቶ በሊ? ከብዱ ዘይመልእሲ ብዛዕባ ጥዑይ መግቢ ክሓስብ? ኣይ! ነዚ ደረጃ እዚ ኣይበጻሕኽን። ከምቲ ንዕኦም ዝስምዖም ዘሎ፣ ንዓኺ እውን ክስምዓኪ ኣለዎ ሰናይ ጓለይ። እንታይ ክስምዓኒ ኣለዎ? ልብኺ ክትዕምብብ ኣለዋ። ይብል እወ። ኣዴኺ ንዓና እንታይ ዶ ገይራትልና? ብውሑድ ብውሑድ ግን ኣደይ ነዚ ገዛ ከተውርሰና ምኽኣላ ጥራይ እኹል እዩ።